ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን፣ ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ቃል ክንካፈል ኢና። ሎሚ እንካፈሎ ቃል እታ መርከብ ኣይትጥሕልን እያ ዝብል እዩ። ሃሌሉያ። እታ መርከብ ኣይትጥሕልን እያ። እታ መርከብ ብድላይኩም መልክዕ ክትወስድዋ ትኽእሉ ኢኹም። ብቢዝነስኩም መልክዕ፣ ብሓዳርኩም መልክዕ፣ ብኣገልግሎትኩም መልክዕ፣ ዋትኤቨር፣ ብትምህርትኩም መልክዕ፣ ብዝኾነ መልክዕ ውሰድዋ። እታ መርከብ ግን ኣይትጥሕልን እያ ዝብል እዩ ናይ ሎሚ መልእኽተይ። ሃሌሉያ። መርከበይ ጥሒላትኒ፣ ኣብ ምጥሓል ቀሪባ ዝብሉ ሰባት እንተ ደኣ ኣለዉ፣ ሎሚ መልሲ ኣለኒ። እታ መርከብ ኣይትጥሕልን እያ። እቲ ጉዳይ ኣይጥሕልን እዩ ማለት እዩ። ኢየሱስ ጎይታ እዩ። መጽሓፍ ቅዱስ ከምዚ ይብል ኣብ ሉቃስ ምዕራፍ 8። ሃሌሉያ። ካብ ጥቕሲ 22፣ ሓንቲ መዓልቲ ድማ ኮነ፣ ንሱ ምስ ደቀ መዛሙርቱ ናብ ጃልባ ኣትዩ፣ ንዑናይ ናብቲ ማዕዶ ባሕሪ ንሳገር በሎም። ከዱ እውን። ክኸዱ ከለዉ ኸኣ ደቀሰ። ህቦቡላ ንፋስ ኣብ ባሕሪ ወረደ። ነታ ጃልባኦም ከኣ ማይ መልኣ። ፍርሃት እውን ሓዞም። ሽዑ ናብኡ ቀሪቦም፣ "መምህር፣ መምህር፣ ጠፋእና" ኢሎም ኣተንስእዎ። ንሱ ኸኣ ተንሲኡ ነቲ ንፋስ፣ ነቲ ማዕበል ማይ ገንሖ እሞ ስቕ በለ፣ ህድኣት እውን ኮነ። ሽዑ "ኣበይ ደኣ ኣላ እምነትኩም?" በሎም። ፈሪሆም ከኣ፣ "እዚ ንንፋስ ማይ ዝእዝዞም እሞ ዝእዘዝዎ መን ኮን እዩ?" እናተባሃሃሉ ተደነቑ። ዝገርም ነገር እዩ ኣሕዋት። ረእዩ ኣሕዋት፣ ኣብ ጃልባ ማይ ክኣቱ ከሎ እታ ጃልባ ክትጥሕል ግዴታ እዩ። ምኽንያቱ ካብቲ ሓደ ሓደገኛ ንጃልባ ማይ እንተ ደኣ መሊኣ እዩ። እዛ ጃልባ እዚኣ ኸኣ ማይ መሊኣ እያ። ከጥሕላ ዝኽእል እኹል ጉዳይ ኣትይዋ እዩ። ከጥሕላ ዝኽእል ርዱእ ዝኾነ ነገር ኣጋጢምዋ እዩ። ከጥሕላ ዝኽእል ኩነታት በጺሓቶ እያ። ነገር ግን ማይ እንዳመልአት፣ ማይ ኣትይዋ ክንሱ፣ ስቲል ናው ግን እታ ጃልባ ክትጥሕል ኣይከኣለትን። ንምንታይ ተተባሃለ፣ ነታ ጃልባ ካብቲ ኣጋጢምዋ ዘሎ ጉዳይ ዝዓቢ ኣብ ውሽጢ እታ ጃልባ ስለ ዝነበረ እዩ። ነታ ጃልባ ካብቲ ጎኒፍዋ ዘሎ ጉዳይ ዝዓቢ ኣብ ውሽጢ እታ ጃልባ ስለ ዝነበረ እዩ። ረእዩ ኣሕዋት፣ ሃዋርያት እዚ ነገር ምስ ረኣዩ ብጣዕሚ ሰንቢዶም። ንምንታይ ተተባሃለ፣ ሃዋርያት ክስንብዱ ኸኣ ኣብ ግምት ኣትውዎ። እዞም ሰባት እዚኦም ፕሮፌሽናል ገፈፍቲ እዮም። ዕዮኦም እዩ ነይሩ፣ ስርሖም እዩ ነይሩ። ስለዚ ይፈልጡ እዮም መርከብ መኣስ ከም ትጥሕል፣ ይፈልጡ እዮም መኣስ ሓደጋ ከም ዘጋጥም። እታ መርከብ ማይ እንድሕር ክትመልእ ጀሚራ ጉዳይ ከም ዘብቅዐ ርግጸኛታት እዮም። እዚ ነገር ስለ ዝረኣዩ እዮም "ጠፋእና፣ ጠፋእና፣ ጠፋእና" ኢሎሞ ንየሱስ። ተራ ሰባት ኣይነበሩን። ስለ ባሕሪ ርድኢት ዘለዎም፣ ስለ መርከብ ርድኢት ዘለዎም፣ መርከብ መኣስ ትጠፍእ፣ መኣስ ትጥሕል ዝፈልጡ ሰባት እዮም። ንጎይታ "ጠፋእና፣ ጠፋእና" ኢሎሞ፣ መርከብ ግን ኣይጠፍአትን። እታ መርከብ ግን ኣይጠሓለትን። እቲ ነቲ ጉዕዞ ዝጀመሩላ መርከብ ጉዕዞኣ ከይወድአት ኣይጥሕልን እያ። ምኽንያቱ ኣብታ መርከብ ቅድሚ እቲ ማዕበል ዝኣተወ ጎይታ ኣሎ። ሃሌሉያ። ኣሕዋት፣ ብኸምዚ ዓይነት መንገዲ ትሓልፉ ሰባት ክትህልዉ ትኽእሉ ትኾኑ። ኣብ ህይወትኩም ዝተፈላለየ ዓይነት ክራይሲስ ዘጋጥመኩም ክትህልዉ ትኽእሉ ትኾኑ ኢኹም። ነገር ግን ሎማዓንቲ መልእኽቲ ኣለኒ። እቲ ጉዳይኩም ኣጋጢሙኩም ዘሎ ንፋስ፣ ኣጋጢሙኩም ዘሎ ማዕበል፣ በእምሮ ሰብ ክትሪኦ ከለኻ ንጉዳይኩም በቃ መወዳእታ እዩ ዝበሃል። ምኽንያቱ ኣብ መወዳእታ ዘብጽሕ ጉዳይ ክኸውን ይኽእል እዩ። ግን ደስ ይበልኩም። ንኻልእ ደኣ መወዳእታ እምበር ንዓኹምስ መወዳእታ ኣይኮነን። ንምንታይ ተተባሃለ፣ ናትኩም መርከብ ካብተን ካልኦት መራኽብ ፍልይቲ እያ። ናትኩም ጃልባ ካብተን ካልኦት ጀላቡ ፍልይቲ እያ። ንምንታይ ተተባሃለ፣ እተን ካልኦት ጀላቡ እቲ ንጉስ ነገስታት ዘይብለን ክኾና ይኽእላ እየን። ናትኩም ጃልባ ግን ኣለዋ ጎይታ ክብሪ። ስለዚ ህይወትኩም፣ ቢዝነስኩም፣ ሓዳርኩም፣ ትምህርትኩም፣ ኩሉ ናትኩም ዘበለ ነገር ጎይታ ኣለዎ እዩ። ጎይታ እንተ ደኣ ኣለዎ ኮይኑ ድማ ክሳዕ ክንደይ ማዕበል ኣትይኩም ኣሎ፣ ክሳዕ ክንደይ ንፋስ በርቲዕኩም ኣሎ፣ ክሳዕ ክንደይ ጉዳይ ናብ መጨረሻ ገጹ ኸይዱ ኣሎ ብዘየገድስ፣ ካብቲ ኣትይኩም ዘሎ ሽግር፣ ካብቲ ኣትይኩም ዘሎ ማዕበል ንላዕሊ ኣቐዲሙ ዝኣተወኩም ጎይታ ይዓቢ። ኣቐዲሙ ንህይወትኩም ዝሓዛ ጎይታ ይበልጽ። እሱ ቀዲሙ ካብ ሓዘኩም ድማ ምድሓን ናትኩም እዩ። ምድሓን ናትኩም እዩ። ስለዚ ሎሚ ብእምነት ደው በሉ። ክሳዕ ክንደይ ጉዳይኩም ከይዱ ከይትግደሱ፣ ነገር ግን ሕጂ እውን ንእግዚኣብሔር ይከኣሎ እዩ በሉ። ሕጂ እውን ንእግዚኣብሔር ይከኣሎ እዩ በሉ። ምኽንያቱ ብኸኣልነቱ ተስፋ ኣይንቑረጽ። እሱ ኣብ ናይ መጨረሻ ግዜ በይሉ ክጅምር ዝኽእል ኣምላኽ እዩ። ንሰብ ምስ ተወድኦ ንዕኡ ጅማረ እዩ። ኣሕዋት፣ ሎሚ መልእኽቲ ኣለኒ። ወላ እኳ ብናትኩም ጌጋ ከይተረድአኩም፣ ከይሓሰብኩሞ ኣብ ህይወትኩም ብዝገበርኩሞ ፌል፣ ብሓዳርኩም ደረጃ ክኸውን ይኽእል፣ ኣብ ኣገልግሎትኩም ደረጃ ክኸውን ይኽእል፣ ኣብ ቢዝነስኩም ክኸውን ይኽእል፣ ኣብ ትምህርትኩም ክኸውን ይኽእል፣ ኣብ ደቅኹም ክኸውን ይኽእል። ብገለ መንገዲ ከይተረድአኩም ብዝገበርኩሞ ጌጋ ሓደጋ እንተ ደኣ መጺኡ ኣሎ ኮይኑ፣ ነፋሳት መጺኡ እንተ ደኣ ኣሎ ኮይኑ፣ ኣብ ፍርሒ ተሸሚምኩም እንተ ደኣ ኣለኹም ኮንኩም፣ መልእኽቲ ኣለኒ ንዓኹም ሎሚ። ኣጆኹም፣ እታ መርከብ ኣይትጥሕልን እያ። ዝጉዳእ ነገር ኣይክህሉን እዩ። ንምንታይ ተተባሃለ፣ ሕጂ እውን ረዳኢኹም ምሳኹም እዩ። ብጥዕና ምኽንያት ኣብ ከቢድ ኩነታት ዘለኹም ክትህልዉ ትኽእሉ ኢኹም። ንዓኹም እውን መልእኽቲ ኣለኒ። እታ መርከብ ኣይትጥሕልን እያ። ምኽንያቱ ጎይታ ክብሪ ኣቐዲሙ ኣትይኩም እዩ። ልክዕ ሃዋርያት ነቲ ብኦም ዘሎ ጎይታ ረሲዖም፣ ነቲ ኩነታት፣ ነቲ ፋክት ስለ ዝኣመንዎ ኣብ ከቢድ ፍርሒ ኣትዮም። ብፋክት ክንሪኦ ከለና ሓቂ ክኸውን ይኽእል እዩ። ብናይ ጎይታ ዓይንቲ ክንሪኦ ከለና ግን ቀሊል እዩ። ንሰብ ኣማኺርኩም በቃ ኢሎምኹም ክኾኑ ይኽእሉ እዮም። ምኽንያቱ ብእምሮ ሰብ በቃ ዘብል ጉዳይ ክኸውን ይኽእል እዩ። ሎሚ ግን መልእኽቲ ኣለኒ። እታ መርከብ ኣይትጥሕልን እያ። ሻሎም።